እጃም። ዘሐጉስ ብስራት ነፍቀርቲ ተኸታታሊት ፊልም። እጃም ዘርእስታ ሓዳስ ተኸታታሊት ፊልም ኣብ ቀረባ እዋን። እጃም፣ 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 እጃም። ናይ ፈጣሪ ህያብ ጸጋ ትዕድልተይ፣ ኣነ ንዓኺ ንስኺ እውን ንዓይ፣ ንሓድሕድ ክንከውን ተፈጢርና ፍቕረይ። እጃም። ህይወትካ ዝቕይር እጃም ንምርካብ ዝግባእ ዋጋ ክትከፍለሉ ዕጠቕ። ፈጣሪ እታ ንዓይ ኢሉ ዝፈጠራ እጃመይ ኮንኪ ኢኺ ተሰሚዕክኒ። ካብ ዕምሪ ዝስረቕ ምላኳ ዘይምስትውዓል እዩ። እሞ ድማ ምስዚ ኩሉ ፍቕርኹም እንታይ ባእሲ ዘሎ እዩ መንጎኹም? ኣነ እቲ እጃመይ ክኸውን ዝደልዮ ወዲ። ህይወተይ እውን እንተኾነ ከፍለልኪ ድሕር ኣይብልን። ብፍጹም ኣይደልን እየ። ኣነ እጃመይ ክትከውን ዝደልያ ንዓይ ከምቲ ንሳ ትደልዮ ኮይነ ከለኹ ዘይኮነ፣ ከምቲ ኣነ ዝኾንክዎ ኮይነ ከለኹ ትቕበለኒ ጓል እየ ዝምነ። ወላ እውን እጃመይ ክኸውን ዝምነዮ ወዲ እምበር። እንታይ ዝኾነ ወዲ? እዚ ንዝምድናኹም ዝበጣጥስ እዩ። ስለዚ ግደፍኒ ኢኺ። ፈጣሪ ስጋብ ዝገበረ ዝገብረና። እጃምኪ ድሕሪ ምዃኑ እኮ ብልበይ ተቐቢለ ገዲፈልኪ። ሃረር ኢለ ዝጽበያ ዝነበርኩ እጃመይ። እዚ ሃብቲ ብምሉኡ እጃም ኣማን ወደይ ጥራይ ክኸውን ኣለዎ። በቃ እዚኣ ኢና ንብል ዘለና። ስለዚ ርግጸኛ ንዘይኮንኩሉ ነገር ንምንታይ ኢኻ ዕድላት ክትስውእሉ? ንምንታይ ከረጋግጸልኪ? ከመይ ኢልኪ ርግጸኛ ትኾኒ? ከረጋግጸልኪ እየ። ካብዚ ንላዕሊ መግለጺ ሓቀኛ ፍቕሪ እንታይ ክህልዎ ይኽእል? ካብ ለቢመይ፣ እታ ማንም ክፈጥረለይ ዘይክእል ስምዒት ትፈጥረለይ እጃመይ ዝስእን። ማለት እዚ ሓያል ፍቕርኺ ዓጸፋ እንተዘይረኺቡስ ዝዓርፍ ማዕበል ኣይኮነን። ዓሼ፣ እታ ማንም ክፈጥረለይ ዘይክእል ስምዒት ትፈጥረለይ እጃመይ ክረክብ እዩ ምርጫይ። ብሓጎስ እየ ዝቕበሎ። ከመይ? ፍቕሪ ዘይምህላው ተረጋግጸሉ መረጋገጺ እኮ። ሕራይ እንታይ እዩ? ግዳሰ ምስ ዘይህሉ እዩ። ልክዕ። እጃም። እጃም። እጃም፣ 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 እጃም። ናይ ፈጣሪ ህያብ ጸጋ ትዕድልተይ፣ ኣነ ንዓኺ ንስኺ እውን ንዓይ፣ ንሓድሕድ ክንከውን ተፈጢርና ፍቕረይ። እጃም። መንገድታት ፍቕሪ፣ ጽልኢ፣ ደረጃታት ሃብቲ፣ ድኽነት፣ መስመር ቅንዕና፣ ተንኮል፣ ጉዕዞታት፣ ሞት፣ ህይወት፣ ዘደንጹ ትርኢታት፣ ዘደንቕ ፍጻሜታት መጸት ሒዛትልኩም ኩሉ ዘካተተ። እጃም። ንሕና ደቂ ሰባት ኣክንዲ ጥዑይ ፍቕሪ ምምስራት፣ ጥዑይ ኣፍቃሪ ኣብ ምድላይ ግዜና ስለ ነባኽን። ገለ ዝምድናታት ስም ዘይብሎም ኮይኖም ዝበለጹ ዝምድናታት እዮም። ብሃይማኖትን ብሳይንስን ፍቕሪ ብኽልተ መንገድታት ይኽሰት እዩ ዝበሃል። ከመይ? ናይ ፍቕሪ እቲ ዝበለጸ መሰረት ምሕዝነት እዩ። ብልቢ ብሓቂ ከም ዘፍቅረኪ ዘይተረዳእኪ። ፈትን፣ ውደቕ፣ ተስእ። ከምዚ ዓይነት ሓልዮት ኣብ ልዕሌኻ ርእየ። ስለዚ ልብኺ ነጻ ካብ ኮነ፣ ፍቕሪ ካልእ ንምቕባል እቲ ናይ መጀመርያ መሰረት እዩ። ሓልዮት እኮ ሓደ ካብቲ ናይ ፍቕሪ ባእታ እዩ። ዘይተፈጸመ ህይወት፣ ዘየኽተመ ዝምድና ከለካ፣ ሓደራ ምሳይ ከይትጻመድ። ምህላው ነፍቅሮም ህይወትና ምቅርቲ እያ። ኣብ ግጥም ኮኾባት፣ ኮኾበይ ተሳዒሮም ተማሪኾም። ጣቋ ፍቕሪ እንታይ ድዩ? እንታይ እዩ? ሓጎስናን ሓዘንናን ክንሻረኽ፣ ሓሳብናን ጭንቀትናን ክንካፈል ዶ ኣይኮነን? ብርግጽ። ብርግጽ። ቅድሚ ሕጂ ኣብ ልዕሊ ካልእ ወዲ ዝተሰማዓኒ ስምዒት ዝፈልጦ እዩ። ብኸመይ? ተፍቅሮ ሰብ ትፈልጦ ትደልዮ ዘይኮነስ ዘይትፈልጦ ስምዒት ዝዕድለካ እዩ። በቲ ኣነ ዝኾንክዎ ዘይኮነ፣ በቲ ንስኺ ምሳይ ክትኮኒ ከለኺ ትኾንዮ ምዕጋብኪ እዩ። ከም ዝመስለኒ ንስኻ ዝኾንካ ዘይኮነ፣ ኣነ ምሳኻ ክኸውን ከለኹ ዝኾኖ። እዚ ንዓይ ዓቢ ነገር እዩ። እምበኣር ምሉእ ብምሉእ ኣተኩሮኻ ኣብኡ ግበር። ንስኺ ንዓይ ትፈጥርለይ ስምዒት ማንም ጓል ኣብ ዓለም ክትፈጥረለይ ትኽእል የላን። እንታይ ማለትካ ኢኻ? ንመጀመርያ ግዜ ምስ ረኣኹኺ፣ ዝደልዮ ዝነበርኩ ዘይኮነ፣ ዘይፈልጦ ስምዒት ክስምዓኒ ጌርኪ። እዚ ኢኻ ሓቅነት ፍቕርኻ ከረጋግጸለይ ዝኽእል። ርግጸኛ ዲኺ? ብርግጽ። ኣብ ልዕለይ ዘለካ ዕምቆት ስምዒትካ፣ ሓያልነት ፍቕርኻ ዝገልጽ። ወላ ከምቲ ኣነ ዝደልያ ጓል ኣይትኹኒ፣ ከምቲ ዝኾንክዮ ክቕበለኪ። ግዜ እዩ ዘፋልጠካ። ብርግጽ። ብምንታይ ኢኻ ተረጋግጽ? ኣብ ልዕለይ ዘለኪ ስምዒት ሓቀኛ ምዃኑ ዘረጋግጸሉ እንኮ መረጋገጺ። ከምዚ ወዲ ገይሩ ዝደልዮ ዘይኮነ ዘይፈልጦ ስምዒት ክስምዓኒ ዝገበረ ግን የለን። እዛ ጓል ልባ ተንኪፍካያ ኣለኻ። ኢድኪ ትሃቢ ጥራሕ። ፍቕሪ ምሕባእ ደኣ ከምቲ ንሓስቦ ቀሊል ኣይኮነን እምበር። እጃም። ኣብ ጉዕዞ ህይወት ዘሎ ዕድላት ኣማራጺ፣ ተሓርዩ ሓደ ተነጺጉ ሓደ ተመራጺ፣ ውጽኢት ሕርያ ክትጎስም ትግደድ፣ ዝዘርአት መሪጻ ናይ ኢዳ ትዓጽድ። እጃም። ተመርዓውኒ ዝበልኩኻ ግዜ ክትምርዓውኒ ድሉው ኢኻ? ኣነ እኮ ዝምርዖ ንሓዋሩ ሓዳር ክገብር ኢለ እምበር፣ ነታ ናይ ሓንቲ መዓልቲ ርክብ ኢለ ኣይኮንኩን። ስለዚ ፍቕሪ ድሕሪ መርዓ ይከሰት ኣይከሰት፣ ሓዳር ብዘይ ፍቕሪ ትኣትውዮ መሬት እዩ። ካብ መርዓ ዝረኽቦ ጥቕምታት ክተርፈኒ የብሉን። እቲ መርዓ ንድሕሪት ኣብ ክምለሰሉ ዘይክእል ደረጃ በጺሑ እዩ። ሓደ ፍቕሪ ቅድሚ መርዓ ክምስረት ግድን ኣይኮነን ዝብል እምነት ስለ ዝሓደረኒ። ብልክዕ። እዚ ፈጺሙ ክኸውን ዘይብሉ እዩ። ቅድም ግን ንሕና ዕርቂ ክንፍትን ኢና። ኣነ መዚነዮ እየ ዘይቅየር ቅኑዕ ሰብ ምዃኑ። ካብ ፍትሕ ከ እንታይ ክርከብ ኢሉ? ድሕሪ መርዓ ፍቕሪ ምኽሳት ካብቲ ዘይምኽሳት ዕድል ዝዓበየ ሚእታዊት ኣለዎ። ክንደይ ሰብ ድዩ ኣብዛ ዓለም ሓዳር ብዘይ ፍቕሪ መስሪቱ ዘሎ? ኢሂ ስለምንታይ? ፍቕሪ ቅድሚ መርዓ ክምስረት ግድን ኣይኮነን ኢለ ስለ ዝሓሰብኩ እየ። እዚ ፍቕርና ናብ ሓዳር ዘብጽሕ እምበር ንዝሮት ኣይኮነን ክኸውን ዘለዎ። ግን ስለምንታይ? ከይጠራጠር። ወላ እውን ኣነ ንስኽን ኣብዛ ዓለም እንተንተርፍ በዓልቲ ቤተይ ክትኮኒ ትኽእሊ ኢኺ። ምኽንያቱ? ሓዳርኪ እዩ ጽላል ዝኾነኪ። ምኽንያቱ ብመርዓና ዘለሊት ኣይመስለንን። ርግጸኛ ዲኻ? ኣይመስለንን። እጃም። ተኹላ ቦታ እምበር ፍጥረት ኣይቅይርን። ሰይጣንነቱ ዝሰኣነ ሰይጣን ኣብ ሰብ ቦታ የብሉን። ኩሉ ከም ፈለላዩ ወዲኡ ዶ ይዛዝም ወይስ ለውጢ ኣሎ ተቐይሩ ፍጹም? እጃም። ሕጂ ንሓድሽ ህይወት ድልውቲ ዝኾንኪ መስለኒ። ንምንታይ? ካብዛ መሬት ዝጸረቶም፣ ካብ ሰማይ ዘጽለለቶም ደቂ ተባዕትዮ እቲ እንኮ ኢኻ። ሕጂ ቀስ ኢለ። ንምንታይ ኢኻ? ንዓኺ ክብል ኣብ ዓለም ክስውኦ ዘይክእል ነገር የለን። ካብ ካባይ ፍቕሪ ክትረክብ ምፍታን ኣብ ጭው ዝበለ በረኻ ሸኻ ምርካብ ይቐልል። ከምቲ ዝደልዮ ኮንኪ ከለኺ ዘይኮነ፣ ከምቲ ዝኾንክዮ ከለኺ ክቕበለኪ። ከመይ ማለት? እዚ ደኣ ማዕበል ፍቕረይ ገንፊሉ ከስተንፍሶ ዝደሊ እኮ ተኾንኩ። ኣቀባብላኻ ቃለይ ክውሕጥ ገይሩኒ። እቲ ብቓላት ክገልጾ ዝኣግመኒ ስምዒተይ ስለ ዝተረዳእካኒ። ንሱ ስለ ዝኾነ እቲ ሓቀኛ ስምዒት። እታ ሓንቲ ካባይ ክትረኽባ ትኽእል ድንጋጸ። እዚ ሓቂ ተኾይኑ ዓወት ተጓናጺፈ ኣለኹ። ንሕብረተሰቡ ትሑት ሞራልን ክብርን ዘለዎ ሰብ ከተፍቅር ትኽእል ይመስለኒ። ከመይ? ብውዕለት ተደሪኸ ካባይ ደልየ ነገር ክፍጽም ትደልየኒ ዲኻ? ይገርም እዩ ናይ ወዲ ሰብ ነገር። ከመይ? ከምታ ኣነ ዝደልያ ጓል ወላ ኣይትኾኒ፣ ከምቲ ዝኾንክዮ ክቕበለኪ። እጃም። ህይወት ብዕንቅፋት ዝተመልአት መንገዲ እያ። ህይወት ዝተጸበናዮ ምስኣን፣ ዘይተጸበናዮ ምርካብ ምዃኑ ትርጉሙ ካብ ኣይዘንግዕ። ኣብ ህይወት እንተዘይመሊእና፣ ኣብ ዘይንህልወሉ ዝጎድል ነገር የለን። ጉዕዞ ጀሚርካ ንድሕሪት ምምላስ ኣይከኣልን እዩ። ኣብ ህይወት ነገራት ከምቲ ዘለዎ ብዘይ ምቅያር ጥራይ ዝዛዘም ኣይኮነን። ብርግጽ። ደቂ ሰባት ኣብ ዘተኮርናዮ ኢና ንዕወት። ንምንታይ ከረጋግጸልኪ? ንሕና ሰባት ኩሉ ግዜ በቲ እንደልዮ እምበር በቲ ዘይንደልዮ ኣእምሮና ንሕስበት ኢና። ክቕየር ዝኽእል ነገር ኣሎ ኢልኪ ትሕሰቢ? ወዲ ሰብ ናይ ምንባሩ ምኽንያት ምስ ግዜ ይለዋወጥ እዩ። ወዲ ሰብ ሰናይ ካብ ምግባር ክጸግብ ኣይግብኦን። ንሱስ ሓቂ እዩ። ኣየ ግዜ፣ ናይ ብሓቂ ግዜ ለዋዋጢ እዩ። እንታይ ደኣ እዩ? ግዜ ብዝወሰድና መጠን ክኸብድ እዩ። ድኻምና ክዓቢ እዩ፣ ጉዕዞና ከኣ ክነውሕ እዩ። ጽቡቕ ሓሳብ እዩ። ግዜ እዩ ዘፋልጠካ። ኣይመስለንን። ስለዚ ኢኺ ምስ ግዜ እዩ ዝረጋገጽ ኢልኪ። እዚ እሞ ኩነታት ናይ ገዛኹም ርኢኺ ባዕልኺ ኢኺ ክትፈልጥዮ ዘለኪ። እቲ እንቃቑሖ ድሕሪ ምጭጭሑ፣ ጾትኡ፣ ሕብሩ ዝፍለ፣ ግዜ ከኣ ትደልይዎ ዝምድና ክፍለጠኩም እዩ። እዚ ኩሉ ኣቓልቦ ይስሕብ። ድሕሪ ግዜ ከኣ ፈሊጠኪ። ንንጽህና እውን ኣዝዩ ጠቓሚ ክኸውን ይኽእል። ግዜ ከይከፈልካ። ምርካባ ካብ ትረኽበ ተንፍሰላ። ግዜ ሚዛን። ንሱስ ሓቅኺ። ወዲ ሰብ ከም ጨው ወይ ሽኮር ኣይኮነን፣ ብመልሓስካ ኣምስ ኣቢልካ ክትፈልጦ። እወ። ዘይጋገ ሰብ የለን። ዘለኒ ትብዓት ኣኻኺበ ይቕሬታ ክሓቶ እየ። ግን እንታይ? ክሓድገልካ ትደሊ ተኾይንካ። ኣነ ኸኣ እዚ ምስ ትገብሪ ጥራይ እየ ሓቀኛ ስምዒት ከም ዘለኪ ዘረጋግጽ። ብቐሊሉ ይቕሬታ ምልጋስካ ልባዊ ይመስለኒ። ዕላማና ንምዕዋት ስለ ዝጠቅም ዲኺ ወይ ልብኺ ስለ ዝተንከፍኩኺ ኢኺ? ይቕሬታ ምሕታት ካብ ንተሓታቲ ንሓታቲ ዕረፍቲ ይህብ። ፈጣሪ ጥራይ እዩ። ዋላ ክንዲ ፍረ ኣድሪ እውን ትኹን ጽቡቕካ ዘይጥፍእ። ጥዑይ መግቢ ቀለብ ህይወት እዩ። ጽቡቕ ግብሪ ድማ ቀለብ ርሕና እዩ። እጃም። ነቲ ተበሊዑ ዝውዳእ ገንዘብ ኢልኪ፣ ነቲ መጺኺ ዘይትውድእዮ ማዛ ሳሚ ተፊክዮ። እዚ ናብ ሃብቲ ንምብጻሕ ዝፈጠርክለይ ዕድል፣ ኣብ ዕድመይ ምሉእ ካልኣይ ሳዕ ዘይርከብ ዕድል እዩ። ክብሪ ሰብ ድሕሪ ሃብቲ ዝሰርዕ ሰብ፣ ሓንቲ መዓልቲ ንሃብቲ ኢሉ ከፍለካ ከም ዝኽእል ክስወጠኒ ነይርዎ። ኣነ ዝኾነ ይኹን ጥራይ ናብ ናይ ሃብቲ ደረጃ ዘብጽሓኒ ይኹን እየ ዝብል። ሃብቲ ከም ትደሊ። ምኽንያቱ ንሓጎስ መሰረታ ሃብቲ ኢለ እየ ዝኣምን። እቲ ሓጎስ ኣብ ገንዘብ ዘሎ ድዩ መሲሉ? ገንዘብ እኳ ኣትሓዛን ዘይፈልጦ ሰብ ብፍጹም ሓጎስ ኣይዕድልን እዩ። ሽዑ እኳ ብጀካ በቲ ገንዘብ ዝምስርቶ ሓድሽ ህይወት ኣእምሮይ ካልእ ከሰላስል ይደሊ ነበረ። እጃም። ደራስን ዳይረክተርን ሳልሕ ስዒድ ርዝቀይ።